ሳልሕ ራሽታ፣ ኣጀማምራ ናይ ስነ ጥበብ ከመይ እዩ ነይሩ እስኪ? መጀመርያ ንVOA ብሓፈሻ ንኩሉ ህዝቢ ኤርትራ ርሑስ ሓድሽ ዓመትን በዓል ልደትን ክብል እፈቱ። ኣጀማምራ ናይ ስነ ጥበብ ካብ ንእሽተይ እዩ። ከምኡ እንዳበልኩ እቲ ክራራት መደበራት ሰሪሕና ንምጽእ ስነ ጥበብ ማለት እዩ። ካብኡ እዩ ዝብገስ። ብድሕሪኡ እዚ 2003 ወግዓዊ መርዓታት ጀሚረ ማለት እዩ። ስነ ጥበብ ካብ 2003 እዩ ዝፈልጦ። ስጋብ ሕጂ ድማ ብጽቡቕ መንፈስ ኣብ ውሽጢ ዓደይ ኮይነ እሰርሕ ኣለኹ። ብጀካ ድምጺ ካልእ ናይ መሳርሒ ሙዚቃታት ትጻወት እንታይ ኣሎ እስኪ ትነጥፎ እቲ ሞያ ተኣሳሲሩ? ክራር እየ ተላሚደ መጀመርያ፣ ኦርጋን ከኣ ፈታትነ። ኣብ ግጥሚ እኮ ብዙሕ ክስታይ የብለይን። ሕጂ ምስ ሄሉ ኣብዚ ውሽጢ 2 ዓመት ሓዳር ምስ ገበርና ማለት እዩ፣ ድርሰት ገለ ከኣ ናይ ፊልም ከምዚ ፈታቲነ ኣለኹ። ራይት ኣይገበርክዎን እምበር ሓደ ክልተ ሰለስተ ድርሰት ስኒ ሰሪሐ ኣለኹ ናይ ፊልም ማለት እዩ። ብናታ ሓገዝ ንሳ ኣይድያ ትበኒ፣ ሪራይት ከኣ ትገብረለይ ማለት እዩ። ምጽሓፍ ኮ ደሓን እዩ፣ ከምዚ ሊፕቶን ኣብ ኩሉ ስኒ ጥልቕ ጥልቕ እየ ዝብል ዘለኹ። ኣምላኽ ሓግዝ ንኩሉ ጠርኒፈ በበሪጋ ክስታይ ገብሮ ብዓቢኻ ትደርፊ ማለት እዩ። ስነ ጥበብ ከኣ ደሕና ኣለኻ ይኹንካ ስኒ ኣብ ኩሉ ክትኣቱ ክትክእል ኣለካ። ካብተን መሳርሒ እታ ክራር ጽቡቅ ገይረ ይጻወታ፣ ኦርጋን ከኣ ፈቲነ። እስከ ክንደይ ዝኾና ስርሓት ኢኻ ሰሪሕካ ዘለኻ? እታ ፈለማ ዘላለየትካ ወይ ከኣ ንህዝቢ ዝዘርጋሕካያ ስራሕ ኣየነይቲ እያ? ብቅድሚኣ እኮ ነይራትኒ እንድያ ሓንቲ ዘለኽዎ፣ ኣታ ኣነ ዘለኽዎ ገለ ትብል። ንሳ ብክሊፕ ገለ ገለ ቀሪጸ ፈንያ ነይረ። ተቐባልነት ብዙሕ ኣይረኸበትን፣ ኣይወጸትን ማለት እዩ። ብድሕሪኣ ግን ድሕሪ ክንደይ ሓርኮትኮት ማለት እዩ። ድሕሪ ክንደይ ነዊሕ ዓመት ኮይና፣ ካብ 2003 እቲ መርዓታት ገለ ከይዐሸወካኒ ሓቂ ሓይሽ ገንዘብ ትረክብ፣ ስድራ ህሉ ወይ ካልእ ካልእ ዓጠካ ሓጺሩ ኣይተጠቀምናሉን። እቲ ካብ ሽዑ ግዜ ካሰት ክሰርሕ ገለ ገለስ መደብ ነይሩኒ እዩ። ግን እቲ ናይ ንእስነት ነገር ግዲ ዘይተወድአ ነይሩ ኮይኑ፣ ሽዑ ብድሕሪ ጉጅለ ባህሊ ሳዋ ምስ ኣተኹ፣ ምስ በዓል ጭፍላቕ ኢስታ፣ በዓል ጮቤ፣ በዓል ፋንጃይ፣ ኩሎም ማለት እዩ ሙዚቀኛታት ሓጊዞም፣ ብፍላይ ኣሮን ጭፍላቕ ኢስታ ኣብዚ ተራ እዚ ኣብጺሕኒ ማለት እዩ። ሽዑ ብድሕሪኡ እቲ በዓል ተስፉ ኪሮስ ግራይ ረኺበ፣ ተዓብርኒ ኣለኺ ትብል ግጥሚ ገይርለይ ማለት እዩ። ወዲ ዘውጊ ከኣ ዜማ ገይርለይ። ንሳ እያ እታ ምስ ኣብ ውሽጥን ኣብ ደገን ኤርትራውያን ዘላለየትኒ ደርፊ። ብጣዕሚ 2015 እየ ዘርጊሐያ። ጽቡቕ ተቐባልነት ከኣ ናይ ብሓቂ ብደይ ቀልዓለም ናተይ ኢለ ደይኮንኩስኒ ጽቡቕ ተቐባልነት ኣብ ውሽጥን ኣብ ደገን ረኺባ። ንሳ እያ ኣፍሊጣትኒ ከም ኢሳያስ ሳልሕ ምስ ህዝቢ ኤርትራ ዘላለየትኒ ተዓብርኒ ኣለኺ ትብል ኣርእስታ ደርፊ ንሳ እያ። እስከ ብሓፈሻ ምጽእ ደርፍታት ዝሰራሕካዮ ክንደይ ይኾኑ? እስኪ ክጥቀሱ ዝኽእሉ ስርሓትካ። ካብታ ዘለኹዎ ኣትሒዝካ ስጋብዛ ሕጂ ትማሊ ሓንቲ ዘመናዊ ሰሪሐ ኣለኹ ደርፊ፣ ልዕሊ ሞት ፍትሕ የፍርሓኒ፣ ንምንታይ ንፋታሕ ገለ ገለ ትብል ጽብቕቲ ኣይድያ ንሳ ሰሪሐ ኣለኹ ማለት እዩ። ብድሕሪኣ ከኣ ሓንቲ ዓረብ ከኣ ኣብ መንገዲ ኣላ ማለት እዩ። ሎሚ ጽባሕ ክሰኣላ እብል ኣለኹ፣ ኣብ ኣውዲ ኣላ። ዓረብ ምልእቲ ደርፊ ማለት እዩ። ብሓጺሩስ ኩሉ ነገር ክፈታትኖ ደሊ እየ። ብዙሕ ቋንቋ ሃብቲ ዘለና እዩ ኣብ ዓድና ማለት እዩ። ሕጂ ሎሚ ዓረብ ጽባሕ ድማ ገለ እናደረፍኩ ነቲ ስነ ጥበብ ናተይስ ከስፍሖ እየ ደሊ። ሕጂ እዛ ወርሒ እዚኣ ኣብዚ 2 ወርሒ ማለት ሓድሽ ዓመት ገለ ነገር ክትብል እየ። ሓንቲ ዘመናዊ ተወዲኣ እያ እሳ ኦልሬዲ። ሕጂ ብዛ ሓድሽ ዓመት ክትዝርግሕ እታ ፍትሕ የፍርሓኒ ትብል ማለት እዩ። ብድሕሪኣ እታ ዓረብ ከኣ ከለኹ ኣፍንወን እየ። ስጋብ እዛ ሕጂ በጺሐያ ዘለኹ ከባቢ 16 ገለ ገለስ በጽሐ እየን። ኩሉ ሙሉእንተን ደርፊ ማለት እዩ። ሎሚ ምዚ ናይ ዩቱብ ምዝርጋሕ ንጽልን ብክሊፕ ዝስርሑ ስርሓትን እዩ ብዝያዳ ዝመጽእ ዘሎ እሞ፣ ፍልይ ዝበለ ስርሓት ኣሎ እሞ፣ ነዚ ናይ ክሊፕ ኣይድያ መን እዩ ዝሰርሓልካ? ኣብ 2015 ከውጽኦ ከለኹ ነቲ ክሊፕ መጀመርያ ባዕለይ ተበጊሰ ማለት እዩ። ስለ ዘይትፍለጥ ሓተካ እቲ ባጀት ገለ ገለ ቁሩብ እሱ ምስ ተወዳእኹ ዳርጋ ዓመት ይኸውን እስኳ ኣውዲያ ከይዳ እታ ደርፊ። ብድሕሪኡ መን እዩ ተባሂሉ ስፖንሰራት መጺኦም፣ ባቢዕ ዝበሃል ቢንያም ሰመረ ባቢዕ ማለት እዩ። እዛ ደርፍኻ ጽቡቕ ተፈታውነት ኣብ ህዝብና ረኺባ ኣላ እሞ ክሊፕ ክስእለካ ገለ ኢሉኒ። ነዚኣ ተሰማሚዕና ማለት እዩ። ዳይሬክተር ባዕሉ፣ ካሜራማን ባዕሉ ኮይኑ ሰሪሕዋ እታ ምስ ህዝቢ ዘላለየትኒ ተዓብርኒ ኣለኺ ትብል ደርፊ። ብቕድሚኡ ግን ሰሪሐ ነይረ እየ ምስ ፍጹም ሃብተ ሚካኤል ማለት እታ ዘለኽዎ ትብል ደርፊ ምስ ፍጹም ሃብተ ሚካኤል ኣባል ጉጅለ ባህሊ ሳዋ ኮይና ተሓጋጊዝና ኣብ ዳይሬክቲን ዋላ ኣብቲ ናይ ግጥሚ እውን ስቄል ገብራይ ማለት እዩ ኣይድያ ሂበዮ፣ ነቲ ዘያማይ ኤፍሬም ሓጎስ ከኣ ከምኡ እንዳተሓጋገዝና ክሳይ ጌርናያ ነይርና። ብድሕሪኡ ግን ባቢዕ ገይርዋ እታ ተዓብርኒ ኣለኺ። ብመንጽሩ ግን ኣነ ኣብ ኣውዲዮ እየ ሓይለይ። እቲ ናይ ሙዚቃ ገለ ገለ ኮምፖስ ክገብር እኽእል እየ። ማለትስ ርእይቶ ክህብ እኽእል እየ። ኣብ ክሊፕ ገለ ግን ትምህርቲ ስለ ዝሓተካ ቁሩብ ኣብ ናይ ሙዚቃ ዓለም ጥራይ እየ ጸኒሐ። እቲ ናይ ደርፊ ዓለም እምበር እቲ ናይ ዳይሬክቲንግ ይኹን ናይ ክሊባት ገለ ገለ ብዙሕ ኣፍልጦ የብለይን። ሕጂ ግን ምስቲ ብዙሕ ሰሪሐ ዘለኹ ግን ከምኡ ንእሽተይ ተማሂረ ዕድል ተረኺበ ትምህርቲ ስኒ ባዕለይ ክሰርሕ ክፍትን ክጅምር እየ ይብል ማለት እዩ። ኣምላኽ ሓግዝ። ስጋብ ሕጂ ግን ዳይሬክተር ንበይኑ፣ ካሜራማን ንበይኑ ከምቲ ዝሰኣል ማለት እዩ፣ ከምቲ ዝግበር ዝቕረጽ ከምኡ እንዳገበርና እቶም ስፖንሰራት ይልእኹልካ ሓደ ዳይሬክተር፣ ክስቶ ክገብረልካ ይብሉኻ። ብሓፂሩ ግን ኩሎም ዳይሬክተራት ኣብታ ናተይ ተዋስኡ ጥራይ ዘይኮነስ ብሓፈሻ ኣብዚ ናይ ዓድና ዝግበር ዘሎ ዳይሬክተራት ብጣዕሚ እዮም ንፉዓት። ካሜራማን ኩሉ ከምኡ ማለት እዩ። ብምሉኦም ኣብቲ ናይ ክሊፕ ቀረፅቲ ስኒ ብጣዕሚ ዝነኣዱ ዝኾኑ ስነ ጥበባውያን እዮም ዘለውና። በዚ ኣጋጣሚ እዚ ከዓ ከመስግኖም ደሊ ማለት እዩ። እዛ መወዳእታ ሕጂ ዘበልኳ ኣብዚ ሕጂ 2020 መፋርቕ ዝሰራሕኳ ማለት እዩ። ከዋኒተይ ትብል እያ ሰሪሐያ። እታ ግጥሚ ናይ ገብረሂወት ፀሃየ እያ። ዜማ ከዓ ናይ ድምፃዊ ኤርምያስ ክፍለዝጊ፣ ስነ ጥበባዊ ገጣማይ ከዓ ገብረሂወት ፀሃየ ማለት እዩ። ኩሉ ናይ ኮምፖዝ ናይ ገለ ከዓ በዓል ተመስገን ክፍለየሱስ፣ ፓንጃይ፣ ሳክስፎን፣ በዓል ሳጢር ኣሮን ማለት እዩ። ኣብ እንዳ ስቱድዮ እንዳ ሜጋ ሚክስ እያ ተሰሪሓ። እዛ ናይ መወዳእታ ማለት እዩ። ቤኑር ከዓ ካሜራ በዓሉ ዳይሬክተር ከዓ ኬቨን ማለት እዩ ገይርዋ። እሳ እያ እታ ናይ መወዳእታ። ብድሕሪአን ድማ እዘን ክልተ ዝነገርኩኻ ሕጂ ክዝርግሐን እየ ማለት እዩ። ካብ ህዝቢ ዝመፀካ ተቐባልነት ናይ ደገ ይኹን ብናይ ውሽጢ ከመይ ኣሎ? ነቲ ስራሕካ እንታይ ድፍኢት ትፈጥረልካ? ይድውሉለይ እዮም ብደገ። ህዝብና ናይ ብሓቂ ደጋፊ ስነ ጥበብ እዩ። ብጣዕሚ ከዓ ድግፈና እዩ። ደው ኢሉ ኣጆኹም ጎንኹም ኣለና በሃሊ ህዝቢ እዩ ዘለና ማለት እዩ። ኣብ ውሽጥን ኣብ ደገን ዝርከብ ንእሽተይ ይኹን ዓቢ ብጣዕሚ ኣተባባዒ ዝኾነ ህዝቢ እዩ ዘለና። በዚ ኣጋጣሚ እዚ እቲ ክኸብር ዝግብኦ ኣብ ውሽጥን ኣብ ደገን ዝርከብ ማለት ህዝቢ ኤርትራ ብጣዕሚ ክምስግኖ ደሊ። ብጣዕሚ ከዓ ርሑስ ሓድሽ ዓመትን ልደትን ክብሎ ደሊ ኣብ ውሽጥን ኣብ ደገን ዝርከብ ህዝቢ ኤርትራ። በዓልቲ ቤትካ ሄለን ተስፋይ ኣብ እንዳ ዝማም ማክዳ ዝብል ጠባይ ሒዛ ዘላ ከመይ ሌላኹም ብኸመይ ተራኺብኩም? እስከ ናብዚ ናብ ሓዳርን ቁም ነገርን ንኽትበፅሑ። የለ ሓቂ ክዛረብ ኣብ መርዓ ኢና ተራኺብና። ኣብ ገጀረት መርዓ ምስ ሳይሞን ዝበሃል ደራፋይ ብሓንሳብ ኣብኡ ንፃወት ነርና። ሄሉ ከዓ እንዳ ዘመዳ እዩ ነይሩ። ትበፅሕ ኢላ መፅያ ኣጋጣሚ እቲ ደገ ከም እንዳዓለልና ከለና ምሳና ተሓዊሳ ማለት እዩ። ኣብኣ ተላሊና ብድሕሪኡ ኣብ ስርሒ ሰለስተ ምስ እግሪ መኸድያ ነይራ። ክልተ ወርሒ ድያ ገለ ገይራ ምስ መፀት ሽዑ እዚኣ ተራኺብና ኣስመራ ማለት እዩ። ኣይፀናሕናን። ኣብዚ ደረጃ እዚ ጥንሲ ገለ በፂሓ ማለት እዩ። ሓደ ምጩው ቆልዓ ኦዝያን ኢሳያስ ዝበሃል ወሊድና ደረጃ እዚ ኣብ ፅቡቅ ሓዳር በፂሕና ኣለና። ኣምላኽ ይመስገን። ኣምላኽ ሓገዘና ከዓ ከምኡ ክቕፅለለይ መባልይቲ ክንከውን ዕድመን ጥዕናን ክበና ከዓ ንእግዚኣብሔር ክልምኖ ደሊ። እስከ ሄለን እንዳ ዝማም ትፍለጥ ተኸታታሊት ፊልም ኣብኡ እውን ከም ማክዳ ዝብል ጠባይ ሒዝኪ ትሰርሒ ኣለኹ እሞ ቅድሚ እዚ እንዳ ዝማም ስራሕ ምጅማርኪ ኣብ ስነ ጥበብ ክንደይ ጌርኪ? እንታይ ሰራሕኪ ኣሎ እስኪ ቀዲም? መጀመርታ የቐኒለይ ነዚ ዕድል እዚ ዝሃብኩምኒ። ንኩሉ ኣብ ኩሉ ኩርናዓት ዓለም ኮይኑ ዝከታተለና ዘሎ ከዓ ርሑስ ሓድሽ ዓመትን በዓል ልደትን ክብሎ ይፈቱ። 2013 እዩ ንመጀመርታ ግዜ ናይ መድረኽ ድራማ ደይበ ማለት እዩ። ትግረ እያ ነይራ እታ ስራሕ፣ ብዙሕ ዘረባ ኣይነበረንን ከዓ ትግረ ከዓ ኣይፈልጥን እየ። ብኣየ ጀሚረ። ድሕሪኡ ግን ምስ መምህር ኤፍሬም ካሕሳይ ወዲ ኳዳ ኣብ 2014 ኮርስ ወሲደ ናይ ድራማ ኣክቲንግ ማለት እዩ። ካብኣ ካብታ ተመረቕኩላ መዓልቲ ከዓ እንዳሰራሕኩ እንዳሰራሕኩ ከይደ። ብድሕሪኡ ኣገልግሎት ወሪደ ምስ ስርሒት ሰለስተ ከዓ ሃገራዊ ኣገልግሎተይ ወዲኤ ማለት እዩ። ሕጂ ከዓ ኣብዛ 2020 ከዓ እንዳ ዝማም ዳርጋ 7 ዓመት ገለ ኮይኑ ኣሎ ማለት እዩ። እንዳ ዝማም ከዓ ሕጂ ማክዳ ትብል ካስት ብጣዕሚ እየ ዝፈትዋ። ከምዚ ፍሉይነት ኣለዋ ንዓይ ከም ሄለን እታ ማክዳ ትብል ካስት። ኣብ ነፍሲ ወከፍ ሰንበት እትመፆ ብዙሕ ዓይነት ካራክተር ሒዛ እያ ትመፅእ። ብዙሕ ጠባያት ትላበስ። ሓንሳብ ፈቃር ትኸውን፣ ሓንሳብ ራህራሂት ትኸውን፣ ሓንሳብ ከዓ ከምዚ ንነብሰይ ጥራይ ትብል ኮይና ትመፅእ። ሕጂ ከም ተዋሳኣይ ማለት እዩ፣ ኣነ ከም ሄለን ሓደ ተዋሳኣይ ኩሉ ክላበስ ኣለዎ በሃሊት እየ። ሕጂ ኣብ ሓንቲ ካራክተር ከዓ ከምዚ ብዙሕ ዓይነት ጠባይ ክትላበስ ትኽእል መሓዘይ ኣብ እንዳ ዝማም ከዓ ብጣዕሚ እየ ሕጉስቲ። እስከ እንዳ ዝማም ከመይ እዩ እቲ ኣሰራርሓ? ሰሙናዊስ ሓድሽ ሓድሽ ማለት እዩ። ንኣብነት ሕጂ ፅባሕ ሰንበት ናይ ሓድሽ ዓመት ሰሪሕና ኣለና ማለት እዩ። ሕጂ ሰሙናዊ ኮይኑ ሓድሽ ሓድሽ ኣይድያ እንዳምፀና ኢና ንኸይድ። ካብ መምህር ጠዓመ፣ ሳሙኤል ኣልመደ፣ በዓል ባኮ፣ ጆን ሜራ፣ ኢትዮጵያ ማለት እዚኦምስ በቶም ዝዓበዩ ስድራ ኢና። ከምዚ ብሓፂሩስ ኩሉ ነገርስ ብስምምዕ ኢና ንገብሮ። ሰሙናዊ ኢና ከዓ ንስእል እንዳተረዳዳእና። እሶም ሓድሽ ሓድሽ ሓሳብ ከምፅኡልና ከለዉ ንሕና ከዓ ኣብቲ ድበሉና እንዳፅናዕና እንዳተሰኣልና ብሓፂሩስ ናይ ስድራዊ ባህሪ እዩ። ኣብ ሓንቲ ስድራስ ብዙሕ ነገር እዩ ዘጋጥማ መዓልታዊ ማለት እዩ። ሕጂ እንዳ ዝማም ከዓ ኣነ ከም ሓንቲ ስድራ እየ ድሪኣ። ሰሙናዊ እንዳሰኣልና ከዓ ብፍቕርን ብሰላምን ንኸይድ ማለት እዩ። እስከ ቀዲምኪ ካልእ ካብተን ዝሰራሕክየን ገለ ዝጥቀሳ? ካልእ ኣለዋ ሕጂ ማለት ብህዝቢ ፅቡቅ ርእይቶ ዝረኽበላ ይሓልፈለይ ዶ ትብል። ካልኣይቲ ከዓ ጓል ጎረቤት ትብል ካላ። ጓል ጎረቤት ሕጂ ናይ ከረን እያ። ኣብ ከረን ምስ ፍሳያ ወርቅነህ ዝሰራሕናያ። እታ ካራክተር ኣብኡ ደላ ፈትዋ እየ። ማስ ፍልይቲ እያ እታ ካራክተር። ዕዋላ እያ። ዕዋላ ክንሳ ድሓር ግን ከምዚ ዲሰንት ሰብ እያ ትኸውን ማለት እዩ፣ ትቕየር እያ። እሳ ፈትዋ ኣብ ይሓልፈለይ ዶ ትብል ከዓ ኣነ ከማን ማዕረ ክንድኡ ከምዚ ናይ ሰብ ተቐባልነት ክትረክብ ኢለ ደይ ሓስባ ካስት ዝነበረት እያ። ግን ዋላ ኣብ ዝኾነ ሕጂ ናይ እንዳ ዝማም ወላ ኢለ እንድሕር ኮመንት ከንብብ ኢለ ተኣትየ፣ እታ ይሓልፈለይ ዶ ትፀንሓኒ፣ እታ ካስት ባዕላ ሳምራዊት እያ ትብል። ኣብ ብዙሕ ነገራት ትፀንሓኒ። ሕጂ ብሰብ ፅቡቅ ተቐባልነት ዝረኸበት ስራሕ ከዓ እሳ። ሓንቲ ከዓ ናይ ኤር ቲቪ ስራሕ ከዓ ሕጂ ቀዳም ቀዳም ትፍኖ ደላ ከዓ ዋርሳይ ኣብ ስረት ትብል ካላ። እሳ ከዓ ይፈትዋ እየ። መብዛሕትኡ ስራሐይ ግን ዳርጋ ናብ ኣንታጎኒስት እዩ። ሂሮ ወይ ሓንቲ ፈቃር ዘሎ ኮይና ክሳብ ሕጂ ኣይሰራሕኩን። ይፈትዎ እየ ከዓ ማለት እቲ ዝመፀኒ ካራክተር ሲ ይፈትዎ እየ፣ ክፈልዮ ይደሊ ካብቲ ሓደ ናብቲ ሓደ ማለት ኩሉ ኣንታጎኒስት ስለ ዝኾነ ንኸይመሳሰለኒ ይፈትወን እየ። ብሓፂሩ ዘን ይሓልፈለይ ጓል ጎረቤት ዋርሳይ ስረ ከዓ ፈትወን።